አርስት ዜና ህልው ቁመና ሰራዊት ምክልኻል ህላው ኢትዮጵያ ንዘይ በውጉ አካላት ዓብይ መልእክቲ ዝህብ እዩ ክብሉ ፕሬዝዳንት ታዬ አጽቀሥላሴ ገሊጾም። ቤት ትምህርቲ ማእከል መሰልጠኒ ሁርሶ ዘሰልጠኖም መበል 26 ዙርያ ሕጽያት መኮንናት ንስር ኮርስ አመሪቆም። ካብ ዜና ወፃኢ ነፈርቲ ውግእ ብሪጣንያ ንፖላንድ ንምክልኻል ምስ ተልእኾ ኔቶ ከም ዝጽንበራ ተሓቢሩ። سلام طعنا بالله زخوركم تملكتنا كما يتعلو الكع ساعات شعات خوينو ما زينا حزنا متينا لنا زيناتات ندام راحكم ساخم صنح انا برهان فسام فلما حصر زيناتات حفشاوي تاماجور شوم سراويت مكلخال فيلد مارشال برانو جلام صلاتا نبانداتاتوش تعدي ገንዘብ በመخفال ኢትዮጵያ ንምድኻም ዝገብርዎ እኩይ ተግባር በመምካት ንሃገርኩም ጽቡቕ ነገር ክትገብሩ ይግባእ ክብሉ ኣብ ማእከል መሰልጠኒ ሁርሶ ንዝተመረቑ ሕጽያት መኮንናት መልእኽቶም ሓላሊፎም። ቤት ትምህርቲ ማእከል መሰልጠኒ ሁርሶ ዘሰልጠኖም መበል 26 ዙርያ ሕጽያት መኮንናት ንስር ኮርስ ኣመሪቖም። ፊልድ ማርሻል ብርሃኑ ጁላም ኣብቲ እዋን ኢትዮጵያ ካብ ኩናት ዓድዋ ጀሚራ ብውሕዳት ባንዳታት ውሽጢ ዓዲ እናተፈተነት ነይራ እያ። ይኹን እምበር ብሓርበኛታት ደቃ እናተዓወተት መጽያላ ኢሎም። ኣብዚ ዘመን እውን ታሪኻዊ ጸላእትና ንባንዳታት ውሽጢ ዓዲ ብገንዘብ ብምሕጋዝ ሃገር ከይተዓቢ ጻዕሪ ዋላ እንተገበሩ ብጀግና ሰራዊትና ሓርበኛ ህዝብናን ክንዕወት ኢና ክብሉ ተዛሪቦም። ጉጅለ ልኡኽ ኮሚሽን ሃገራዊ ምክክር ምስ ኣብ ሕቡራት ዓረብ ኤምሬት ዝነብሩ ዝተፈላለዩ አካላት ሕብረተሰብ መድረኽ ምትእኻብ አጀንዳ ከተማ ዱባይ እናካየደ ይርከብ። ኣብቲ መኽፈቲ መድረኽ መደረ ዘስምዑ ዋና ኮሚሽነርቲ ኮሚሽን ፕሮፌሰር መስፍን አርአያ ኣብ ሕቡራት ዓረብ ኤምሬት ዝነብሩ ኢትዮጵያውያን ንፕሮጀክታት ሃገራዊ ልምዓት ዝለዓለ ሓገዝ ብምግባር ንሃገሮም ዘለዎም ፍቕሪ ብተግባር ዘርአዩ ምዃኖም ኣዘኻኺሮም። እዚ ሕዚ ድማ ንዘላቂ ሰላም ልምዓትን ኢትዮጵያ ቁልፊ ኣብ ዝኾነ ሃገራዊ ምክክር ንቑሕ ተሳትፎ ብምግባር ዘለዎም አጀንዳ ብነፃነት ብምቕራብ ኣብ ከይዲ ምክክር ዘለዎም ግደ ኣጠናኺሮም ክቕፅሉ ፃውዒት ኣቕሪቦም። ኣብቲ መድረኽ እቲ ኮሚሽን ክሳብ ሕዚ ስለ ዝወገኖም ተግባራት ገለፃ ዝገበረ እንትኸውን እቶም ተሳተፍቲ ብጉጅለ ተኸፋፊሎም ብምዝታይ አጀንዳኦም ኣብ ምጥንኻር ከም ዝርከቡ ካብቲ ኮሚሽን ዝተረኸበ ሓበሬታ የመላኽት። በዓል መስቀል ደመራን ኢሬቻን ብዕውት መልክዑን ክኽበሩ ፖሊስ ኣድላይ ምድላው ብምግባር ናብ ተግባር ከም ዝኣተወ ኮሚሽን ፖሊስ ፌደራል ኢትዮጵያ ጀነራል ደመላሽ ገብረ ሚካኤል ገሊጾም። ኮሚሽነር ኮሚሽን ፖሊስ ፌደራል ኢትዮጵያ ጀነራል ደመላሽ ገብረ ሚካኤል ምስ ግልጋሎት ዜና ኢትዮጵያ በዝነበሮም ጻንሒት ሎም ዘበን ካብ ድሮ ሓዱሽ ዓመት ጀሚሩ ልዕልና ኢትዮጵያ ዘርእዩ ብርክት ዝበሉ ሃገራውን ዓለም ለኻውን ፍጻመታት እናተኻየዱ እዮም ጸኒሖም ኢሎም። መበል ካልኣይ ጉባኤ ለውጢ ከባቢያዊ ኣየር ኣፍሪካ ጉባኤ ኣፍሪካ ካሪቢያን ምረቓ ዓብዪ ግድብ ህዳሰን ስዒቡ ዝካየዱ ዘለዉ ሰልፍታት ድጋፍን መግለጺ ሓጎስን ብዘይ ስጋት ብዓወት ምስላጦም ከም ኣብነት ጸሪሖም። ኣብ ወርሒ መስከረም ህዝቢ ናብ ኣደባባይ ወፂኡ ካብ ዘኽብሮም በዓላት መስቀል ደመራን ኢሬቻን ብተኸታታሊ ከም ዝኽበሩ ብምግላጽ ነዚ ድማ ምድላው ከም ዝተገብረም ተዛሪቦም። በዓል መስቀል ደመራ በኩሎም ከባቢታት ኢትዮጵያ ብድሙቕ ዝኽበር በዓል ኣደባባይ ከም ዝኾነ ብምሕባር እቲ በዓል ሃይማኖታዊ ክብሩ ሓልዩ ንክኽበር ፖሊስ ብቴክኖሎጂ ዝተደገፈ ምድላው ከም ዝገበረ እውን ኣረዲኦም።
بتمثالي بركز زبالة حزبي زركبلون زساتفلون بعد الريتشاون بعوت ملكعون كخبر بوليس أدلاي مدلاو غير إيلهم أبدي سابان كالوت كابتات إثيوبيان زقبرو عبيت هاجراون حزباون فصامتاتن بعلاتن بدموق نخسالتو تي حبرتسب مس أكلات تاتواردو نخسر حون تصاوعي تقريبا ممراق عبي قدف داس إثيوبيا صعيبو أبا كل العفار سلفي مجلس تحقواسن دقافن تقايدهم بحبرت كيلنا بزبل مري حساب باستسالت سلامو سلفي استفرالي كفالات حبرت السب تساتفهم توم تساتفتي قدف داس ناي زمانات نيح زملس يزول تخون وتصيت حدنتن صنعاتن كم زخونون قليصهم بتمثالي مجدي قدب داس بفصام صعيبو بكتما دريداوا زدقف حزباو سلفي تساليتهم أبتي سلفي كنتيبا ممحدارتا كتما كدر جوهار حويسو كالوت العلوت حلف سرح منقستن مرحتي حيمانوت النبرتن تساتيفهم يوم بعل ملوت زمن بهر ولايتا جيفاتا تخبيرهم جيفاتا حزبي ولايتا كاب أرجيت عمد ناب حدش عمد مسجار زجلز بعل مسجنا يوم أكبر بعل جيفاتا أب محورا متسار كابزل لورب حبتو ساقي بمداي قطباز فترة من نقاح عزوز كم زخناون جلز أبتي بعل رسم محدار كل الدوب إثيوبيا طلعون كبده منستر وانا تصوع منجستي تسفاي بلجيكي حويسو لعلوت حلفت سراح فيدرالن كللن ترقيبهم يوم تبلكتي حزر ما بزرزرنا بزحنا زينا كحلفكم هلو قمنا سراويت مكلخال هلاو إثيوبيا نزي بوق أكلات عبي ملغتي زهبي كبلو بريزيدنت تاياز قسلاسي قليصهم بريزيدنت تاياز قسلاسي بقداماي منستر أبي أحمد مقرباينت العلوت مكونات سراويت شيمو ملوم نتصاب أسمار برهانو بريو برهانه بريزيدنت فيدري تاياز قسلاسي بقداماي منستر أبي أحمد زقرب اللوم شومت معرق لعلوت أزست سراويت مكلخال هيبو ملو أبز سنسرعت ملباس معرق أزست سراويت توم بريزيدنت أب زم حلالفو مدختي اتشومت لعلوت أزستي سراويت نزر أيوو تقهات إسراحن تأماننتن زتوهبيو بامراراتشوف بقات ببقعة أمرارحكم بعقن تقهاتكم باستراتيجاوي إماتكم نتمرحو سراويت بزلكم فقري نتكالكمن لعلو خلو نهاجركمن هزبكمن بزلكم تأماننتن صنعتن كم ورقي تفتنكم نبزي لعل كبري بمبصحكم لباو مسكانا يغرب ناي رحوقن قربان جيوبوليتيكاوي دليت أب زرئيلو زوبا هاجر كاب زخون يخون حدقا نمكلخال أب زتمالأ موياوي دلونت كم زركب توم بريزيدنت أبريهم يوم ኢትዮጵያ መከላከያ ሰራዊት አገራችንን ከየትኛውም ትንኮሳ ለመከላከል ሰራዊት መከላከል ኢትዮጵያ ሀገርና ካብ ዝኾነ ሓደጋ ንምክልኻል ኣብ ዝለዓለ ሞያዊ ድልውነት ብቴክኖሎጂን ብኽእለትን ብዘተኣማምን ኩነታት ኣብ ምዝማን ዝርከብ ትካል እዩ ናይ ርሑቕን ቀረባን ድሌት ጂኦፖለቲካ ኣብ ዝረኣየሉ ከባቢ ውዕል ኣልቦ ሓይልታት ዕግርግር ኣብ ዝበዝሐሉ ከባቢ ህልውና ኢትዮጵያ ንምዝራግ ብተለዓኣኻይነት ንምስላፍ ንድሕሪት ዘይብሉ ኣካላት ኣብ ዘለውዎ ከባቢ እቲ መድሕን ኩለ መዳያዊ ዓርስኻ ምኽኣል እዩ ሁለንተናዊ ራስን መቻል ይህም ለኢትዮጵያ ወሳኝ ቁም ነገር ነው ለማለት ይቻላል نتوم لعلوت أزستي زتوهاب شومت معارك كملا حزب إثيوبيا زتوهاب لباوي مسكنان زمص قبو نمفصام دما حلفنت زهبنيو يلوم بريزيدنت تايه يمارك ኢትዮጵያ መንግስት ዝማዕርግ ናይ መንግስቲ ኢትዮጵያን ናይ መላእ ህዝቢ ኢትዮጵያን ፍቅርን ክብርን ተደሚሩ ዝተዋሃበ ምስጋና ውዕለት ሃገር ከምኡ ድማ መመላኸቲ ቀጻሊ ስራሕን ግቡን እዩ መታሰቢያና ማመላከቻ ነው ሓድነትን ልኡላውነትን ፖለቲካዊ ናጽነትን ኢትዮጵያ ዝረጋገጽ ሰራዊት ምክልኻል ብዝኸፍሎ ልዑል ፍቅሪ ሃገርን መስዋዕትነትን ምዃኑ ፕሬዝዳንት ታዬ አጽቀሥላሴ
ኣዘኻኺሮም እዮም። ሕዚ ድማ ናብ ዜና ወፂኣ ክሰግር ነፈርቲ ውግእ ብሪጣንያ ንፖላንድ ንምክልኻል ምስ ተልእኾ ኔቶ ከም ዝተጸንበራ ተሓቢሩ። ነፈርቲ ውግእ ዓባይ ብሪጣንያ ኣብ ኪዳን ሰሜን ኣትላንቲክ ኔቶ ክሊ ሰማያት ንፖላንድ ንምክልኻል ኣብ ዘካየዶ ፍሪ ተሳቲፈን። ኪዳን ሰሜን ኣትላንቲክ ኣብ ሰማያት እታ ኣባል ኔቶ ዝኾነት ፖላንድ ቅድሚ ሓደ ሰሙን ኣስታት 19 ድሮናት ሩስያ ምስ ተረኣያ እዩ ዘለዎ ውዕል ንምትግባር ናብ ፖላንድ ወፊሩ ዘሎ። ተነ ታይፑን ዝተባሃላ ነፈርቲ ውግእ ዓባይ ብሪጣንያ ዓርቢ ለይቲ እየን ሰማያት ፖላንድ ንምክልኻል ኣብ ሰማያት ፖላንድ ዘስፈራ። ሩስያ ኣብ ዝሓለፈ ሓደ ወርሒ ንክሊ ኣየር ኣባላት ኪዳን ሰሜን ኣትላንቲክ ብተደጋጋሚ ክትጥሕስ ምስ ተረኣየት ኣብቲ ዞባ ሓድሽ ወጥሪ ሰፊኑ ይርከብ። ድሮናትን ነፈርቲ ውግእን ሩስያ ንክሊ ኣየር ኣባላት ኪዳን ሰሜን ኣትላንቲክ ዝኾና ሮማንያ፣ ኢስቶንያን ፖላንድን እየን ጥሒሰን ዝበሃላ ዘሎ። ኪዳን ሰሜን ኣትላንቲክ ብ10 መስከረም 19 ድሮናት ሩስያ ንክሊ ኣየር ፖላንድ ጥሒሰን ምስ ኣተዋዩ ኣብ ፖላንድ ወፍሪ ኪዳን ሰሜን ኣትላንቲክ ክካድ ወይስኑ ሓይሊ ኣየር ብሪጣንያ ዘካየደ ወፍሪ ከዓ ኣካል ናይዚ እዩ። ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ህልው ቁመና ሰራዊት ምክልኻል ህላዊ ኢትዮጵያ ንዘይብህጉ ኣካላት ዓብይ መልእኽቲ ዝህብ ክብሉ ፕሬዚዳንት ታዬ አጽቀሥላሴ ገሊጾም። ቤት ትምህርቲ ማእኸል መሰልጠኒ ሁርሶ ዘሰልጠኖም መበል 26 ዙርያ ሕፅያት መኮንናት ንስር ኮርስ ኣመሪቖም። ካብ ዜና ወፃኢ ነፈርቲ ውግእ ብሪጣንያ ንፖላንድ ምክልኻል ምስ ተልእኾ ኔቶ ከም ዝተጸንበራ ተሓቢሩ። ባርከስ ተመልከትና ማዕድ ዜና በትእዛዘ ምስለ ምክታብኩም አዚና ንምስግን ሰላም